سلام تخطاتلتي نايز channel كمي كنيخم كمي تخونو لومي حدا قداس تمرتي حيزالكم قريبا لخو ناي لومي تمرتي نخلنا كندا تكرا لومي اب نفسينا اب نفسكم تكرنا نخنسرهنا بمنطر الخالص سباتون جن زيادة نفس وكفنا كيف لتخقبرو زخل تقاميزي زيادة مانتايا let's say اب حدا بوتا اب حدا قات عمخيتكا مس حدا سب وي مس حانت سب كتقلل تجمر حدا قزيا قاتي مكم دي فلت اتسبسي سلام يلو مس جمره تشاو كساب تبلا يقوارصني زربا ولا بزعبا خاخد نقرو زخوني اكستشينج اختبلو عدل زي بكا سبالو እዚ ድማ ولا بجا بيتريو اخيباتات تخيتكا نيشتو حتى يلي جمر 10 دقيقه تقصل تحته ስለዚ እንታይ እዚ ክትዛረብ ከለኻ እንታይ ሕጂ ሓንቲ ከተስዕሉላ ዘለኩም ብዙሕ እትኸሙ ምግባር ካብ ምንታይ ዝብገስ ክንሪኦ እንዲና ኣብዚ ትምህርቲ እንታይ ንክትገብር ኢልካ ካስኡ ኢልካ ትዛረብ ክብሪ ናትካ ክትሕሉ ወይ ኣድናቆት ኣብ ልዕሊኻ ክገብሩ ኢኻ ትደሊ እቲ ውፅኢቱ ግን በንፃር እዩ ከም ትነዓቕን ሰብ ከም ዘይግደሰልካ ምሳኻ ከዋግዕን ምሳኻ ክኸውንን ምሳኻ ክዕልልን ከም ዘይደሊኻ ትገብሮ ዘለኻ ወይ ትገብርዮ ዘለኺ ስለዚ ናይ ሎሚ ትምህርቲ ተኸታቲልና ክንሪአና ሓሙሽተ ጉድለታት ኣብ ምሰብ ክንዕልል ከለና ነርእየን ዳርጋ ዝበዛሕና ነርእየን ኣብዚ ግዜ እዚ ከመይ ጌርካ ድማ ክትቅይረን ትኽእል ምክንያቱ ንዕዕን ከተቀይርካ ነብስኻን ተቀይርካ ብቐሊሉ ዝለዓለ ኮሚኒኬሽን ስኪል ወይ ከዓ ጥበብ ናይ ምሰብ ምዕላል ክትፈጥር ትኽእል ኢኻ እሞ ክሳብ መወዳእታ ተዓጊዝኩም እንተሪኢኹማ ኣገዳሲ ክፋል ኣብ ሂወትኩም ምስ ሰባት ፅቡቅ ዝምድና ክፈጥረልኩም ዝኽእል ትምህርቲ ክትበኩም ትኽእል እያ እሞ let's go أمبار نايلو مارس تمرتنا conversational narcissism مالت كل جزية نفسها بلوس غيركا زبلت انز خبرن غيركا كترم فتان مالتيو إذا حجز بحرزي أكال فيديو نغير له خطري وايقم أزيو حد جنيا نبت بيتن نبكال لعلنان زخد حمامن ديو إذا تكبر جاكن أبزر بخات رأينا تكرنا زرب زلنا مسب كتزرب كلها زر مالتيو حجين تاكن رينا ملكتات ناتون كومدما بخمي أستوعينا كنقرمو خم نخيل. Let's get started. انتاي مالتيو ماسينا conversational narcissism نري وي ماسي حزنا it takes over most when someone حدث سخاخت كون تخد السخي وياني أمونغو تقلال حنسا مسجمرة تقلال أطو كيبل كون نوح كاتل كاللغو دارقا بزعبا نفسي كل زاد اللي كفالات كحبر كفتن كاللغو ازي اتي conversational narcissism زبلو يقاط مالتو زي كاب تشارلين تشونغ استبهالي personal coach ويكي إلا نايزا عودي زبلو مالتو سلزي كل جزي حرار سكت قلل مسجمركا نتقلال تطو كيبل كخد كتل كاللغا 5 دقيقة دي 5 دقيقة 10 دقيقة نسخات راي كتزاربون فتان كاويز ماتزيت أجامزي. The worst thing is that the people who are doing this are unaware. أزيز حزن كفالنا تغي نزخن نتبارق كلنا وي كم زخن قبر كلنا كومن قبر كم زلناون زي مفلات ماي كي تردأنا هنا بزعق زي نقبره صبو نقبر زلنا يزي مثلنا كنرينا بزو نقر بقرهنات نقبره سأقامات يفتريو مستوعب ما يليو. So if you never hear from them or they go away, then that's a sign. حدث مساخا كألل صنيح وي مساخا جزيت فيو كالاي جزي مساخا كدوللكا وي كرخبكا كوم دما مساخا غلطي في بلد حنكوني لك كغتفك كانت جميرو ملكت ناتيو مخنياتو ما نمسب يلنا كاصنصواي كسمع كمسنكو علن زدلي مخنياتو علال انت خوينو بخلت يا خوغن كونالو نسخا طراي أنا تراي زاربو له مدرخ كل يبلون قال لي دا انتي دا فيديو سخا تراي تزارب تبلون اللغة يرداني of course أبزي channel ناي communication كاب حدا وقلنا باخم سلوز خوني سخاتكم قل بكومنت ناتكم غيركم كتزاربو تقولوا مساي مالتي كساب أب سميناراتن أب كونفرنساتن تراخيبنا ناتميايتنا two way communication نجمر مالتي so كمي غير كان زي نغير زي زرباكي قارص كمخات كنفوسا نخل learn to listen تا مخري وي مقرمتا ناي زي صقم زيا ناي مسمع لمدي كنجمر لنا حراي كو اني سمعي كتبلو تقول لكم بزح سبات زسمعي يمسل يوم كلتا عينات مسمع له حنت مسمع نختملس كتقرارب كلها تسمع زلخا تمسل كم استبليا وي قال اي سمعني خاغن زلخا تتكبر لها ملسي خاتقرب زلها تنصواينات كاتقرب لها توص علها معاس يخود معاس يخجمر يلك
ካልኣይ ምስማዕከ እቲ ክትርዳእ ኢልካ ክትሰምዕ ከለካ ታርስ እትዛረቦ ዘሎ እትዛረቦ ዘላ ነገር ኣስተውዒልካ ትሰምዖ እሞ ናይ ብሓቂ ከምኡ ክትርዳእ ትደሊ ተኮይንካ እንታይ ካ ክትገብር ሕቶ ክትሓትት ክትጅምር ኢኻ እዚኣ ከመይ እያ ከምዚ ማለትካ ድዩ ከምዚ ምስኮነ ኢኻ ድሕሪኡ ኸ ክትብል ክትጅምር ኢኻ እቲ ክዛረብ ዝፅበ ዘሎ ዝኾነ ሕቶ ይገብርኒ መዓስ ወዲእኻ ጥራይ ዝሕሉ ዘሎ ሽዑ እንታይ ይገብር ሓደ ሓደ ግዜ ነቲ ስኺ ትዛረብዮ ዝነበርኪ ወይ ነታ ኣነ ዛረበ ዝነበርኩ ክደግሞ ይጅምር ምክንያቱ ሰማዕ ኣይነበረን ስለዚ ኩሉ ግዜ ፅቡቅ ምስማዕ ዝበሃል እንታይ ዘተሓሓዝ ይብለና ኣሎ ናምበር 1 ክዛረብ ከሎ ግምታት ዘይምውሳድ ከምዚ ማለት ተኾን ገለመለ ዘይኮነስ ሕተት ዘይተረዳእካ ሕተት ካልኣይ እንታይ የድልየና ይብለና ኣሎ being empathic ኣብ ናቶም ቦታ ብናቶም ኣተሓሳስባ ክትሪኦም ፍታን ሳልሳይ ድማ ልክ ዓይኒ ምሶም ዓይኖም ንዖም እናጠመትካ ርእስኻ እናተንቀሳቀስካ ምልክት ናይ ትሰምዕ ዘለኻ እወ ሕራይ እናበልካ ከተቕፅል ከለኻ number 1 let's go to number 2 ምልክት ናይ ናርሲዝም ወይ ከዓ ኣብ ዘረባ ከም ትህወኽ ዘርኢ ምልክት ካልኣይ you don't ask ዝኾነ ሕቶ ኣይተሓትትን ኢኻ a classic sign of narcissism is that you don't take any interest እቲ ሓደ ልሙድ ተርእዮ ናይዚ ፀገም እዚ እንታይ እዩ እቲ ሰብ ንስኻ ናብቲ ካልኦት ዝዛርቦ ዘሎ ዝኾነ ድሌት የብልካን ክትፈልጥ እንታይ ማለት እዩ እዚ ክትሓትት ክቕፅሉ ኣይትደልዮም ኢኻ ጠጠው ክብሉ እሞ ንስኻ ክትዛረብ ጥራይ ድሌትካ ስለዚ ሓደ ምልክት ናይ ኣካልካ ንክትፈልጥ ዘይምሕታት ወይ ክትፈልጥ ተበግሶ ዘይምውሳድ ቀዳማይ ምልክት ናት እዩ you might think you're interested because you're offering እንታይ ይመስለና ሓደ ሓደ ግዜ እዚኣ ዝተውዕሉላ ዝበፅሐ ሰብ ዝጋገያ ቦታ እያ እንታይ ይመስለና ነዞም ሰባት ክንዛረብ ከለና ንዕዖም ዝጠቅም ምኽሪ ንሶም ክገብርዎ ዝኽእሉ ኣብ ሂወቶም ክዕውቶም ዝኽእል ማዕዳ ምኽሪ ክንህብ ንኽእል ኢና ንጠቕሞም ዘለና ኻ ክመስለና ይኽእል እዩ ኖ እዚኣ ክነስተውዕለላ ኣለና ክንጠቕሞም እንተኮይንና ቅድም ክንሰምዖም ክንክእል ኣለና ሽዑ ብዛዕባ እዚ ኣርእስቲ እዚኣ እንዶ ኣብርሃለይ እዚኣ እንዶ ከመይ እያ ከመይ ትኸውን ኢሎም ክሓቱኻ ወይ ክሓቱኹ ከለዉ ሽዑ መፂኣ ኣላ መድረኽኪ ኩሉ እዝኖምን ልቦም ድማ ናባኹም ኣሎ ስለዚ ይሕግዞም ኣለኹ እናበልና ዘረባ ምንዋሕ ንሕግዝ ኣይኮናን ዘለና ወልፊ ዘረባና ኢና ነውፅእ ዘለና ስለዚ እንታይ ንገብር ኣለና ask good questions to make people talk ኩሉ ግዜ ሰባት ክዛረቡን ብዛዕባ ነፍሶም ክዕልሉ እንተኮይኖም ፅቡቅ ሕቶ ሓንቲ ቪድዮ ሰሪሐ ኣለኹ ከመይ ጌርካ ዕላላት ንዝኾነ ሰባት ክትከታተል ትኽእል ስሞል ቶክ ትብል ኣርእስታ ኬትኩም ረኣይዋሳ ብጣዕሚ ኣገዳሲታ ምስ ሰባት እንታይ ኣርእስታ ተንኪፍካ ኣብ ዕላል ክታቱ ትኽእል ዝያዳ እቶም ሕቶታት ኣብኡ ዘድልዩካ ኣብኡ ቀሪበዮም ኣለኹ ብዙሕ ሕቶታት ከባቢ 20-30 ሕቶ ኣለዉ ረኣይዋታ ቪድዮ ካልእ እንታይ ይብለና ኣሎ ሰባት ክትሓቶም ከለካ ወይ ክዛረቡ ከለዉ ኣብ ሓንጎሎም ሓደ ናይ ሓጎስ ናይ ደስታ ስምዒት ይፈጥረሎም እዚ ስምዒት እዚ ከዓ ልክዕ ምግቢ ምስ በልዑ ዝስምዖም ወይ ድማ ገንዘብ ፈይም ሰበልካሎም ዝስምዖም ስምዒት እዩ ስለዚ ሰባት ክዛረቡ ከለዉ ሓደ ኣገዳሲ ባእታ ስለ ዝኾነ ንክዛረቡ ዕድል ሃቦም ንክዛረቡ ድማ ሕቶቶም ከዛረቦም ዝኽእል ማለት እዩ this is true number 3 start with no intro ሓደ ምልክት ናይዚ ናርሲዝም ወይ ከዓ ኣብ ዘረባ ወልፊ ናይ ዘረባን ጠጠው ከይበልካ ምዝራብ ምልክቱ እንታይ እዩ ብዘይ ዝኾነ ይኹን መበገሲ ወይ ሰላም ከይበልካ ቀጥታ ኣብ ዘረባ ምእታው ክሳብ ክንደይ ታዊኽክ ከም ዘለኺ ወይ ታዊኽካ ከም ዘለኻ እዩ ዘንፀባርቕ እዚ እንታይ ይብለና ኣሎ a good test is ከም ፈተና እንታይ ይገብር እዚ ሓደ ሰብ ናርሲስት ምዃኑ ዘይምዃኑ ክትፈልጥ ተኮይንካ ወይ ኣብ ዘረባ እንታይ ይገብር ኣብ ሓደ እኩብ ኣብ ሓደ ፓርቲ ኣብ ሓደ ኣጋጣሚ ምስ ኢሉ ሰላም ከመይ ውዒልኩም ድሓን ደቐኒኹም ከይበለ ከሎ ኦልሬዲ ብሓደ ነገር ዘጋጠሞ ዘረባ ይጅምር ሽዑ ዘጋጠመኒ ኣታ ኣጋጣሚ ኣብ ዝባስ ዘጋጠመኒ ዶ ብዝገለ ኢሉ ድሮ ነቶም ሰባት ሰላም ከይበሎም ኣብ ዘረባ ኣትሽሎ እንታይ እዚ እቲ ሓቀኛ ምስልናቱ ሓደ ግዜ ከየስተውዓልና ክንገብሮ ንኽእል ኢና መብዛሕትኡ ግዜ ግን ናይ ሰባት ኣተኩሮ ናባኻ ንክገብሩ ወልፊ ናይ ዘረባ ምህላው እዩ ስለዚ ከነስተውዕል ክንክእል ኣለና ኩሉ ግዜ ኣብ ከምዚ ግዳይ ከይንኸውን ሰባት ከዓ ከይክዕቡና ከይርሕቁና ማለት እዩ next another sign is you're giving passive ወይ ከዓ yep እንታይ ማለት እዩ እዚ ክትዛረብ ከለካ ወልፊ ናይ ዘረባ ወይ ጠጠው ክትብል ክትዛረብ ጥራይ ድሌት ዘለካ ምዃኑ ንክትፈልጥ ካልኣይ ፈተና እንታይ ክትገብር ትኽእል ሰባት ክዛረቡ ከለዉ ያ ወ ክትብል ከለካ ሓሲኻ ኢኻ ከም ትብል ፓሲቭ ማለት እዩ ከይተረዳእካ እንታይ ካ ትገብር ዘለካ
تقارب طرح لها تزارب تهوت على لها وش تغسل زي يا يلكا كتعصون تدل لها نتوم سبات حساباتهم كي ودو نسخة خجمر تدل لها كاله ملكت وننتاي زخونه ነገር አርስ ጅምር ከብሎ ከለው ንስኻንታይ ዘሊልካ ኣቲኻ ብኣማናትካ ፅንፅዋይ ጥራይ ክትዛረብ ትጅምር ማለት እዩ ንኣብነሲ ብቀዳማይ መኪና ክገዝእ ከለኹ ዘጋጠመኒ ክብሉ ከለው ኣነ መኪና ክገለገለ ኢልካ ኣቲኻ ሽዑ ነታ ዕላል ካብኦም በንቂርካ ብሙሉእ ብዛዕባ ነፍስኻ ትገብራ እዚ እውን ካልኣይ ምልክት ናይቲ ናርሲዝም ኣብ ኮንቨርሴሽን ማለት እዩ ብኸመይ ክንገትኦ ወይ ክንቋፀሮ ወይ ክንከላኸሎ ንኽእል whenever the person you're talking to offers you some insight into their life ካልኦት ሰባት ምሳኻ ዝዕልሉ ወይ ምሳኻ ዝዕልሉ ዘለዉ ሰባት ብዛዕባ ነፍሶም ክዕልሉና ኣብ ዝጅምሩሉ ግዜ እንታይ ክንገብር ኣለና ብዝኾነ ይኹን መንገዲ ጠጠው ከነብሎም ኣይግባእን ክንሰምዖም ኣለና ሰባት ክስምዑ ከለዉ እንታይ ኢሎምኩም ሓንጎሎም ሓደ ደስ ዝብሎም ሓደ ፅቡቅ ናይ ሓጎስ ሆርሞን ይነዝዕ እዚ ድማ ደስታ ይፈጥረሎም እዚ ደስታ እዚ ድማ ምሳኻ ካባኻ ዝረኸብዎ ስለ ዝመስሎም they're happy ምሳኻ ድማ ፅቡቅ ዝምድና ምሳኻ ድማ ፅቡቅ ዝምድና ክገብሩ ደስ ይብሎም ማለት እዩ በንፃሩ ክንኮላልፎም ከለና ፅቡቅ ስለ ዘይስምዖም ፍሉይነት ንዓኻ ወይ ንዓኺ ክዝክሩሉ ዝኽእሉ ኣጋጣሚ ኣይህልዎምን እዩ ነፍስኻ ወይ ነፍስኺ ክህውፀካ ከሎ ሰብ ክዛረብ ከሎ ክጅምር ኢልካ ክትህወፅ ከለኻ ተረዲእካ ኣለኹ ተገጣጢምና ኣለና ሓንሳብ ተረጋጋዕ በልዎ ነቲ ነፍስና እዚ ትምህርቲ እዚ ዝያዳ እንታይ ገብረካ ኣብ መንጎ ዘረባ ክትዛረብ ከለኻ ነፍስኻ ክትምርምራ ከም ትኽእል ነፍስኻ ቀፃሊ ናመርመርካያ ትኸይድ እቲ መርመራ ድማ እንታይ ገብረካ ስሩዕ ዝኾነን ፕላን ዘለዎን ኣስተውዒልካ ተዛራቢ ክትከውን ኢኻ ምስ ኣስተውዒሉ ዝዛረብ ሰብ ክዕልልን ክራኸብን ዘይደሊ ሰብ ከመን እዩ መን እዩ እዚ ኮንቨርሴሽናል ናርሲስት ምክንያቱ ንሱ ክዛረብ ንሳ ክትዛረብ ጥራይ ስለትደሊ ናይ ካልኦት ምስትውዓል ኣየገድሶምን እዩ እቲ ቀንድኻ ከይተረዳእካ ኢኻ ትገብሮ number 4 ቁጥር 4 ድማ you interrupt people እዚ ሕጂ ኣብ ሕብረተሰብና ተደጋጊሙ ጎሊሑ ዝረአ እዩ እንታይ እዩ ሰባት ክዛረቡ ከለዉ ጠምሎቕ ምባል ልክዕ ከምዛ ሃመማ ካብ እንስሳታት ሓደ ዘይፍቶ እንስሳ መቸም ኣነ ንሃመማ ይፈትወ ዝብል ሰብ ሰሚዐ ይፈልጥኒ እንስሳታት ገሊኦም ይፈትዎም ገሊኦም ከይፈትዎም ይኽእሉ እዮም ንሃመማ ይፈትወ ዝብል ሰብ ግን ሰሚዐ ይፈልጥኒ ሳብጅ እንታይ ማለት እዩ ሃመማ እንትርፎ ምፅያቕ ፅቡቕ ነገር ኣይትረኽበሉን ኢኻ ዝኾነ ንሱ ዝገብሮ ፅቡቕ ነገር እውን ኣይፈልጥን እያ ኣብ ዘረባ ሰብ ልክዕ ከም ሃመማ ጠምሎቕ ክትብል ከለኻ ሃመማ ኢኻ ትቕየር እዚኣ ዘክርዋ ሰባት ጀሚሮም የስ ኣሎ ግዜ ብፍላይ ምዚ ናርሲስት ትዛረብ ከለኻ ሙሉእ ምሸት ልብኻ ምስ ጨደደካ ክትከልፎ ትፍትን ኢኻ ኣብ ኣኼባ ሓደ ሰብ ተም ምባል ተኣብዩ ክትከልፎ ትፍትን ኢኻ ሓደ ሰብ ዝተወሰነ ግዜ ተዛሪቡ ዘይዕርፍ ተኮይኑ ክትከልፎ ትፍትን ኢኻ ስለ ዘሰልችወካ ይፈልጥ እየ ግን ሰባት ዝኣክል ግዜ ክዛረቡ ዕድል ከይወሰዱ ክትምንጥሎም ከለኻ ጠምሎቕ ኢልካ ሓሳቦም ክትከልፎም ከለኻ ሓደ ካብቲ ዘይብስለት ናይ ኣዘራርባኻ ብመንፅር ድማ ሰባት ምሳኻ ቁም ነገር ክዕልሉ ከም ዝሽገሩ ዝገብሮም እንታይ ዓይነት ክእለት ናይ ኮሚኒኬሽን ከም ዘለካ ድማ ትሕብር ኣለኻ ብፍላይ ኣብዚ ስልጡን ዓለም ብዘየገድስ እቲ ዝዛረብ ዘሎ ሰብ ይፀርፈካ ድዩ ዘሎ ይዋርደካ ክትከልፎ የብልካ ክውድእ ትፅበዮ ክትውድእ እንተተፀቢኻዮ ብፍላይ ኣብ ስልጡን ሕብረተሰብ ነቲ ዝፀርፍ ዘሎ ይኮኑን ዝገርሙ ዝኽዕቡ እቲ ናትካ ብፅሞና ምፅማምካ ድሮ ብስለት ከም ዘለካ ነጊርካ ኣለኻ ከይተዛረብካ this is very important ክንጥንቀቐላ ዘለና ኢና ምዝራብ ኣይኮነን ዘውዕውተካ ምስማዕ እዩ ዘውዕውተካ ኣብዚ ስልጡን ሕብረተሰብ ማለት እዩ ስለዚ እዚ ከተሰብዕሉሉ ለኩም whether you arrived or you've been there if you interrupt people when they talk that's a sign ታዩ ደንጊኻ መፂኻ ዲኻ ኣብ መንጎ ኣብኡ ፀኒዕካ ዲኻ ንሰብ ክዛረብ ከሎ ኣብ መንጎ ሓሳቡ ምኽላፍ ምልክት ናይ ትዕግስቲ ንኽትሰምዕ ዘይምህላው እዩ ይብለና and nobody likes someone who really seeks attention ንሰባት ቆሪፁ ወይ ኮሊፉ ዝዛረብ ሰብ በንፃሩ እንታይ ሓደ ግዜ ሰባት ያ ሓሳቦም ፅኡ ኢሉ ጎትት ክብል ከሎ ንኣብነት ጋዜጠኛታት ኢንተርቪው ይገብሩ ከለዉ ፅኡ ኢሉ ሓሳብ ዝጎትት ተሪኦም ይቆርፅዎ ዋይ ግዜ የብሎምን ክንዱ ግዜ ክብዎ ስለዚ ኣብቲ ኣገዳስነት ብክእትዎ ይደልዩ ነቲ ሰብ እዚ ሕጂ ሜላ እዩ ግን ሰባት ኣብ መንጎ ፅቡቅ ሓሳብ ከለዉ ኮሊፍካዮም ንእሽተይ ነገር ወይ ከዓ ናትካ ሓሳብ ክትእቱ ምፍታን ግን ናትካ ስንፍናን ድኻምነትን ኣብ ኮሚኒኬሽን እዩ ዘርኢ እዚ ከዓ ክውገዝ ዘለዎ እዩ ካልኣይ ድማ ዝህውኸካ
تتزاربك كبر زوهبك فلتتك زرايلك عقمك زفلتلك سلد مسلك ينبر زهوخ مغنياتون يبلك زيادة كبر تدليخا كن لومي بمسمعن بمزرابن بمحتاتن نمبر نو بمسمعن بمحتاتن نمبر بمزراب أيكون تخبر دمات so كل جزية سبات كتزارب عدل كساب زبغا عقل جبري مال حسنا دما لقوام نلمدع شعو مغرب زنتاينا نقبر if someone is sharing something with you then they aren't looking for advice of listening حدث مساخا ويمساخي يزارب انتولو مخرنا ناز دوليو قوينو قلتيف كسمعنا يبلون زي أنا عيون قريماتني زي بتعمي كان السؤال لنا سبات مسانا خزارب خلو ناتنا مخرز دوليو قويني تسمعنا no سبات زبز حقزي زسمعهم إذنن زرد علوم سبن يوم زدوليو زلوم بر زي مخرو ما يكونوا زدوليو that's a huge difference here سباش قراتهم كزارب خلو نقراتهم كقلت خلو مفتوح ده اليوم ترى يكونس سماعي زنوني اليومي سب سلمتين أب تيرابيست خيدو أب تيرابيست كيت كاكو مخرج هيبقى كخلي سمعي ترى أب كلاكو ترى الرغبة نبلك مهنياتو درو حساب كم وساكا كم فوسي وي كم كفال نايت تجمع مفتوح سلزريوا أهم شيء تناي موداتان argue against opinion زيادة ما هنتقولي حترى كسب كندي بسلت ويكا نارسيست أبناء كاتراي تتكر سب مهانكا زفلت تايب سبب ريتو ناتي يلوم ريتوم كهبو خلو نوع مسناكا ريتو زي كيد مخانو مسرخب كانت تقبر هاي تقاقي خلها زقبولا يكونن absolute لحسوتيو تاي مالتي زي تنايس كالوت ريتو كتردع أي تغني خاسلم تاكا زي تردع مغنياتو كل جزية نسخة سخي أبتو كنتاتتي نهاتك زربا نهاتك كنتات رايك السماع سلا تمرز جيجار ديت يفلت يس جن انتاي كم زبلكا سبات ناتهم ريتو لو and it's perfect okay كابنات كاريتو كفلت ريتو سبات كابانا نخفل ليو very normal جينا نوزدلنا in fact ناي جدن يوم سبات استفلي حساب كلهم that's okay كنقبلو خنكلالنا and that's what they call democracy democracy ناي تحساسبا مالتها مالتيو سبات كابنات كازفليو ريتون تلوهم still مسوم كترادع مخال مالتيو زي مودة democracy the democratic systems بحال بخمجي يسرح so if you tell people they are wrong during your conversation you're going to run into some trouble in your communication كل جزء سبات ريتون كبخلو تجاجي خحسي خاتبل تخوينكا تجمع مالك سلزي سبات كابنات كازفلي أتحساسبان ريتون كلهم انتايله very normal كنقبلو لنا كم مخري سبات كابنات كازفلي وي كابنات كازفلي ريتون انتلوهم انت قد قبر زلكا سلمنتاي كم عينت ريتو كربهم زلهم بربرهم حتتهم أزربهم سلازي بخميت أزربهم سلمنتاي كم تبل سلمنتاي كم وقت حسب كيلكا سلمنتاي زريتو خاهم خونيل كيلون تلكايو تسبدما ريتو جليتو كنقرنا يخل دحريو دما زلا على ردي تابلو لي كلونا يخل እንደገና እትናቱ ከም ዘበሎ ምክንያት ክንመሃረሉን ክንፈልጥን ዕድል ክበናኽል ንሕናውን ኣብትናቶም ኣፍልጦ ዝያዳ ክንከስብ ንኽእል ሽዑ ምናልባት ጌጋ እንተለዉ ከይፈረድና ተጋጊኻ ላ ከይበልና ናትና ክእለትን ፍልጠትን ንሃቦ እሞ እንታይ ይመስለኪ ወይ እንታይ ይመስለካ እዚ ተሓቂ ዘይኮነሲ ከመይ ይመስለካ እዚ ከምዚ ከመይ ይመስለካ ከምዚ ዝኾንክ ከመይ ይመስለካ ኢልና ልስልስ ኢልና ክንቀርቦም ከለና ዝያዳ كندمعنا እቶም ንመጀመርያ ኣብዚ ቻነል ትመፁ ዘለኹም እንኳን ደሓን መፃኹም ሽመይ ጆርጆ ድራር ይበሃል እዚ ጂ ድራር ዝብል ቻነል ኩሉ ግዜ ኣተሓሳስባና ክዕብየና ሂወትና ክንመዓራሪ ፍልጠትና ክበዝሕን ክዓብን ስለ ዘለዎ ኣብኡ ንክንበፅሕ ብቁጠባና ክንስተኻኸል ሕፉራትን ክቡራትን ሕብረተሰብ ክንከውን ብግልና እውን ኣብ ዝለዓለ ዓወት ክንበፅሕ ክሕግዝ ዝኽእል ብኩሉ مداياتنا هيوت حجزنا زغلت حستلوا أتيكم تاريخهم برجس أبي هيوتكم لو تخمس يخلي معناته بزحات استحجزولون زحجزولون زلوا channel سلزخناه أتوم كم وترون هذا channel نراهم تعبي زلهم حررهم يتصلوا تطوعي تبلو معناته تطوع مبالي لنا بهيوت وين قدميتي خوين دحريت أبحاربوت هذا تطوع مبالي لنا علمنا معبلت كيت كلا إحنا دما كنا عبي جدا سلزخناه إذا فيديو كنت أمم تخليها تبلوهم سبعة دما شير قبرولهم نساتهم ممكن تقوم معهم بحرم بالنا لهم فيديو أبستو ديالا أبكال إسراح
ክሳብ ንራኸብ ዝሓንቀኒ እዩ ቻው